እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን በሉ። በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም አግዓዞ ለአዳም ሰላም ይቤስቶ መትሕዘይ ኮነ ፍስሐ ወሰላም። ፍስሐ ወሰላም። እዚ እዩ ናይ ክርስቲያን መለዋወጢ ብፍላይ ድማ ኣብዚ በዓለ ሃምሳ ጎይታ ካብ ዝተስአሉ ዕለት ጀሚሩ ዓብይ ብስራት እዩ። ኩሉ ክርስቲያን ክርስቶስ ካብ ሙታን ተላዒሉ ተሲኡ ብዓብይ ስልጣን ድማን ብናይ ባዕሉ ስልጣን ካብ ማንም ዝተቐበሎ ዘይኮነስ ንሱ ኣምፃኢ ዓለማት ፈጣሪ ዓለማት ጎይታ ስለ ዝኾነ ብናይ ባዕሉ ስልጣን ተሲኡ ኣሰሮ ለሰይጣን ንሰይጣን ድማን ኣሲርዎ። ምክንያቱም እቲ ናይ ጥንቲ ዝነበረ ፀላኢ ሰይጣን ንደቂ ሰባት ን5500 ዘመን ዝኣክል ኣብ ትሕቲኡ ተቋፃፂርዎም ዝነበረ ኣብ እግሩ ተቆፃፂርዎም ዝነበረ ንሱ ተኣሲሩ ኣሎ። ኣዳምን ደቂ ደቁን ድማ እንታይ ኮይኖም ነፃ ወፂኦም ሓራ ወፂኦም። ድሕሪ ሕጂ ግን እንታይ እዩ? ሰላም እዩ። እቲ ጥንቲ ጠላኢ ዝነበረ ዲያብሎስ ስለተኣሰረ ደቂ ሰባት ድማን ድሕነት ስለ ዝረኸቡ ብምባል እዚ ብስራት እዚ ኩሉ ኣብ ቤተ ክርስቲያን እዚ በዓል ሃምሳ ጠቕላላ በዚ መለዋወጢ ሰላምታ ይግበር ማለት እዩ። ብጣዕሚ ፅቡቅ። ሎማዓንቲ ናፍቲ ኩሉ ግዜ ንምሃሮ ናይ መፅሓፍ ቅዱስ ፅንዓትና ክንከይድ ኢና። ሎማዓንቲ ሊቀ ሰማእታት ቅዱስ ጊዮርጊስ ዓመታዊ በዓሉ እዩ። ስለ ዝኾነ ብኡኡ ምክንያት ብምግባር ድማን ሎማዓንቲ መፅሓፍ ቅዱስ ብፍላይ ድማን ብሰማዕትነት ንዝሓለፉ እንታይ ይብል ከምኡ እውን ትገድሊ ናይ ቅዱስ ጊዮርጊስ ታሪኹ ክንሪኦ ኢና ማለት እዩ። ስለዚ ሓደ ነገር ግን ንርኢ። እዚ ርእስና ጌርና ንሕዞ እንታይ እዩ? ኣብ ካልኣይ ጢሞቴዎስ ዘሎ ምዕራፍ 4 ቁፅሪ 7 መበገሲ ጌርና ክንለዓል ኢና። ቅዱስ ጳውሎስ እንታይ ኢሉ? ሰናየ ገድለ ተጋደልኩ በድርየኒ ፈጸምኩ ወሃይማኖተኒ አቀብኩ። ስለዚ ሰናይ ዝኾነ ገድሊ ተጋዲለ ምግዳል ተጋደልቲ ኣብዚ ምድራዊ ሂወትና እኳ ምእንቲ ሃገሮም ኢሎም ዝዋደቁ ተጋደልቲ ንብሎም ማለት እዩ። ምእንቲ ሃገሮም ኢሎም ዝጋደሉ ዝቃለሱ ምእንቲ ናይ ህዝቢ ነፃነት ክበሃል ተጋድሎ ዝገብሩ ኢና ተጋደልቲ ንብሎም። ኣብዚ ግን ንሪኦ እንታይ እዩ? ንምንታይ እዮም ተጋዲሎም? እዚኣቶም ግን ብዛዕባ ናይ ሰማያዊ ዝኾነ ተጋድሎ እዮም ተጋዲሎም ኣብ መፅሓፍ ቅዱስ ንሪኦ ዘለና ማለት እዩ። ሰናይ ገድሊ ተጋዲለ እቲ ጉያ ድማን ወዲኤ ነታ እምነት እውን ሓልየ ይብል ቅዱስ ጳውሎስ። ስለዚ እዚ ብምግባሩ ድማ ዝረኽቦ ሰማያዊ ኣክሊል ኣሎ። ንሱ ጥራይ እውን ዘይኮነስ ንዑ ዝስዕብዎ ብሃይማኖት ዝመስልዎ ንሳቶም እውን ብተጋድሎ ይሓልፉ ማለት እዩ። ሰማያዊ ኣክሊል ድማ ይረኽቡ። ስለዚ ናብኡ ክንምለስ ኢና። ናብ ሓድሽ ኪዳን ናብ ማቴዎስ ወንጌል እቲ በብዕለቱ ነንብቦ ዘለና
መጽሓፍ እንታይ ዝብል ኣሎ ኩሉ ሓዲግና ስዒብናካ ኢሎም ሓደ ግዜ ንጎይታና ንመድሓኒና ንኢየሱስ ክርስቶስ ናህና ተግባር ክኸውን ዘለዎ ንጎይታ ንኢየሱስ ክርስቶስ ምስ ዓብዩ ተግባርና ማለት እዩ ኩሉ ሓዲግና ስዒብናካ እንታይ እዩ ተዓስብና ኢሎም ሓይቶሞ ነይሮም ንቅዱስ ጴጥሮስ ንጎይታ ማለት እዩ እንታይ ኢልዎ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮይንና ክንረክብ ኢና በሎ ጎይታ ኢየሱስ ክርስቶስ ድማ ንስኻትኩም ዝሰዓብኩምኒ ብሓዱሽ ልደት በታ ወዲ ሰብ ኣብ ዙፋን ክብሩ ዝቕመጠላ ግዜ ንስኻትኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ኢሉ ስለዚ ንቅዱሳን ዝሃቦም ስልጣን ድሕር ደኣ ሪና ኮይና ንቅዱሳን ዝሃቦም ስልጣን ናይ ፍርዲ ስልጣን ሂብዎም ማለት እዩ ናይ ፍርዲ ስልጣን እንታይ ማለት እዩ ንሳቶም ዘምሃርዎ ትምህርቲ ንሳቶም ዝሰበኽዎ ስብከት ንሳቶም ዝፀሓፍዎ ወንጌል በዚ ዝፍረደልና ማለት እዩ እቲ ወንጌል ንባዕሉ ትቃሉ እዩ ዝፈርደና ማለት እዩ ስለዚ ቅዱስ ጎይታና ኣምላኽና መድሓኒና ኢየሱስ ክርስቶስ እዚ ዝነገሮ ኩሉ ሓዲጎም እዮም ስዒቦሞ መን ሃዋርያት ጥራሕ ዘይኮኑስ ድሕሪ ሃዋርያት ዝተላዓሉ ቅዱሳን ብምልኦም ማለት እዩ ስለዚ ኢልዎም ስለ ስመይ ኢሉ ኣባይቲ ኮነ ወይ ሰሓት ወይ ኣሕዋት ወይ ኣቦ ወይ ኣዶ ወይ ሰበይቲ ወይ ውሉድ ወይ ገርሁ ዝሓደገ 100 ከዓበት ክረክብ ናይ ዘላለም ህይወት እውን ክወርስ እዩ ኢልዎም እመን ጎይታና ኣምላኽና መድሓኒና ኢየሱስ ክርስቶስ ስለዚ ብዛዕባ ቅዱሳን ክንሓስብ እንከለና ብዛዕባ ሰማዕታት ክንሓስብ እንከለና ኩሉ ሓዲጎም እዮም ከይዶም እዚ ንዓና ክኸውን ኢሎም ብዛዕባ ምድራዊ ህይወቶም ብዛዕባ ምድራዊ ንግስንኦም ብዛዕባ ምድራዊ ናብርኦም ዘይሓሰቡ ማለት እዩ ስለዚ ቅዱስ ጊዮርጊስ ሎማዓንቲ ሚያዝያ 23 ብሰማዕትነት ዝሓለፈሉ ዕለት እዩ ካብ ገድለ ጊዮርጊስ ካብ ናይ ቅዱስ ጊዮርጊስ ገድሊ ዝተረኽበ ኣብዚኣ ሓቢርና ክነንብብ ኢና እዚ ሸር ተገይሩ እውን ስለ ዝነበረ ሓቢርና ነንብቦ እንታይ ይብል ኣሎ ሚያዝያ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን 23 ሚያዝያ በዛ መዓልቲ እዚኣ ኮኸብ ፅባሕ ናይ ዝተባሃለ ዓብይን ክቡርን ቅዱስ ጊዮርጊስ ሰማዕት ናይ ሰማዕትነቱ ፍጻሜ ይኾነ ቅዱስ ጊዮርጊስ ብጥሪ 277 ዓመተ ምህረት ካብ ኣቦኡ ኣንስጣስዮስን ካብ ኣዲኡ ቴዎብስታን ኣብ ሃገረ ፍልስጤም ትርከብ ልዳ ትበሃል ዓዲ ተወልደ ዓዲ ኣቦኡ ቀጶዶቅያ እንትትከውን ዓዲ ኣዲኡ ድማን ልዳ ትበሃል እዛ ቀጶዶቅያ ትበሃል ወይ ድማን ካፓዶችያን ፋዘርስ ዝበሃሉ ኣለዉ ንጎርጎሪዎስ ባሲሊዮስ ንቄሮሎስ ዝወፅሉ ዓዲ እያ
እዛ ኣላ ትበሃል ዓዲ ድማ ሊቀ ሃዋርያት ቅዱስ ጴጥሮስ ተኣምራት ዝገበረላ ቦታ ክትከውን ተላ ኣቦ ቅዱስ ጊዮርጊስ ኣንስጣስዮስ ናይ እዛ ዓዲ እዚኣ ኣመሓዳሪ መስፍን ነበረ። ስለዚ ቅዱስ ጊዮርጊስ ወዲ መስፍን እዩ። መብዛሕትኦም ብቅድስና ዝሓልፉ ናብርኦም ዝጎደሎም እውን ኣይኮነን። ናብራ እንዳሃለዎም ሃፍቲ እንዳሃለዎም ነገር ግን ኩሉ ገዲፎም ይኸዱ ማለት እዩ። ነዚ እዩ ናሁ ተሎ ኩሎ ናሁ ሃደግነ ኩሎ ወተሎናከ እንሆ ኩሉ ነገር ገዲፍና ከይድና ታይና ክንረክብ እንዳበሉ ንቅዱስ ጴጥሮስ ዛረብዎ ዝነበሩ እቲ ምድራዊ ንግስና ገዲፎም እዮም ዝኸዱ ነይሮም። ስለዚ ወዲ መስፍን እዩ ነይሩ ቅዱስ ጊዮርጊስ እውን። ፍቃድ እግዚአብሔር ኮይኑ ኣብ 7 ዓመት ዕድሚኡ ኣቦኡ ይመውት። ቅዱስ ጊዮርጊስ ወዲ 20 ዓመት ምስ ኮነ ኩናት ምድርባይ ቀስቲ ምውርዋር ከምኡ እውን ኣብ ፈረስ ተወንጢሓ ምግላብ ይመሃር ነበረ። ቅዱስ ጊዮርጊስ ብመንፈስን ብስጋን ምስ ደልደለ ዓበየን ደልደለን ዓበየን ናብቲ ንጉስ ዱድያኖስ ዝነበሮ ፋርስ ባቢሎን ሽሞት ኣቦኡ ክቅበል ከደ። ንጉስ ዱድያኖስ ከዓ ጣዖት ተቂሙ ንባዕሉ ሰጊዱ ከይኣክሎ ነቲ ህዝቢ እውን ከስግዶ ፀንሐ ይብል። ቅዱስ ጊዮርጊስ በዚ ናይ ንጉስ ዱድያኖስ ኣምልኮ ጣዖት ኣዝዩ ሓዘነ። ተመልከቱ፣ ኣብቲ ሽዑ ዝነበሩ ነገስታት ብዙሕ ግዜ ንዓርሶም ትዘምልኽዎ ኣምልኮ ካሊእ እውን ንኸምልኮ ብፍትወት ይኹን ብሓይሊ ይፍፅሙ ነይሮም ማለት እዩ። ሽዑ ናይ ቅዱሳን ተጋድሎ ክንብል እንተለና ነቶም ነገስታት ዘይፈርሑ ማለት እዩ። እቲ ምድራዊ ዝኾነ ጦር ወይ ድማ እቲ ምድራዊ ዝኾነ ሓይሊ ዘየስግኦም ዘይፈርሑ ቃል ኣምላኽ ዘምህሩ ማለት እዩ። ስለዚ ቅዱስ ጊዮርጊስ ድማ ንኣምልኮ ጣዖት ዱድያኖስ ምእንቲ ክቃወም ኣቐዲሙ ናብ ቤቱ ተመሊሱ ነቲ ዝነበሮ ኩሉ ንዋይ ሃብቲ ነቶም ፅጉማት ዓዲሉ ናብ ንጉስ ዱድያኖስ ጉዕዝኡ ጀመረ። ኣብ መገዲ ሓንቲ ገበል ተምልኽ ዓዲ ኣግለሰ። ነባሪ እዛ ዓዲ በብተራ በኩር ውላዱ ነዚ ገበል ወይ ድራጎን ከም ኣመሃ ወይ ከም ህያብ የወፊ ነበረ። በታ መዓልቲ እቲኣ ተራ መስፍን ናይቲ ዓዲ ስለ ዝነበረ ነታ ጓሉ ድራር ገበል ክትከውን ኣሲርዋ ከደ። ተመልከቱ፣ እዚ ኩል ግዜ ቅዱስ ጊዮርጊስ ክንርኢ ከለና ነቲ ድራጎን ከመይ ገይሩ ብኩናት ገይሩ ከምዚ ቀተሎ ከም ዘጥፎ ኣብኡ ንርኢ ማለት እዩ። ነታ ቢሩታዊት ዘድሓነላ ማለት እዩ። ቅዱስ ጊዮርጊስ እታ ጓል ተኣሲራ ክትበኪ ምስ ረኣያ ቀሪቡ ኣትጓል እንታይ ኮንኪ ትበኪ ኣለኺ ኢሉ ሓተታ። እታ ጓል መስፍን ከዓ ብመሰረት ሕጊ ናይዚ ዓዲ እዚ ንገበል ወይ ድማ ድራጎን ተባሂሉ ዝፅዋዕ ድራር ክኸውን ዝተወፈኹ እየ፣ ኣነስ ዕድለይ ኮይኑ ነዚ ገበል ተዋሂበ ኣለኹ፣ ንዓኻ ግና ከይበልዓካ ቀልጢፍካ ከይድ በለቶ። ብድሕርዚ እታ ጓል መስፍን እቲ ገበል ካብ ርሑቕ ቦታ ክመፅእ ከሎ ምስ ረኣየቶ መፂኡ እንዳበለት ኢላ ንቅዱስ ጊዮርጊስ ነገረቶ። እቲ ገበል ስኑ ከም ስኒ ሓርገፅ፣ ክንፉ ከም ክንፊ ኣሞራ ኮይኑ ቁመቱ 60 እመት ይበፅሕ ነበረ። እዚ ገበል እዚ ነቲ ዝተዳለወሉ ሰብ ቅድመ ምውሓጡ ኣቐዲሙ መርዚ ዘውፅኡ ብርቱዕ ዶሮና እዩ ዝገብር። እዚ ኩሉ እንታይ እዩ? ነቲ ናይቲ ገበል ሓይሊ ከመይ ከም ዝነበረ ዝገልፅ እዩ። እቲ ገበል እዚ ናብ ቅዱስ ጊዮርጊስ ናብታ ጓል መስፍንን ገፁ ኣቕንዐ። ቅዱስ ጊዮርጊስ ብትምህርተ መስቀል ኣማዕቲቡ በታ ወርቃዊት ኩናቱ ገይሩ ኣብ ኣፉ ወግኦ። እቲ ገበል እናጨደረ ተጠምጠመ። ደጊሙ ቅዱስ ጊዮርጊስ ኣብ ሕቑኡን
ጭርኡን ምስ ወግኦ እትገበል ሞተ ቅዱስ ጊዮርጊስ ነታ ጓል ፀዊዑ እናጎተትኪ ናብ ከተማ እተዊ በላ እናጎተተት ናብ ከተማ ምስ ኣተወት እቶም ህዝቢ ኣዝዮም ተደነቁ ሰንበዱ ቅዱስ ጊዮርጊስ ልቦም ከም ዝተወግአ ተመልኪቱ ኣቱም ህዝቢ ብጎይታይ ብኣምላኸይ ኢየሱስ ክርስቶስ እመኑ እናበለ መሃሮም እቶም ህዝቢ ከዓ ኣሚንና ኣለና እናበሉ መለሱሉ ሽዑ ቅዱስ ጊዮርጊስ በዚ ነዝገበል ጎቲትኩም ጓሓፍዎ በሎም 40 ሰባት ኮይኖም ግና ንምጉታቱ ከበዶም ቅዱስ ጊዮርጊስ እምነት ከም ዘጉደሉ ተረዲኡ ነታ ጓል መስፍን ጎቲትኪ ጓሓፍዮ ምስ በላ ግና በይና ጎቲታ ኣጽደፈቶ ብድሕሪዚ ስብከተ ወንጌል እናቐጸለ ናብቲ እቲ ንጉስ ዘለዎ ቦታ መንገዱ ኣቕንዐ ኣብ ኣደባባይ ደው ኢሉ ከዓ እቲ ንጉስ ዘምልኾ ዘሎ ጣዖት ከድሕኖም ከም ዘይኽእል ዲያሚት ግበረልና እሺ ብድሕሪዚ ስብከተ ወንጌል እንዳቐጸለ ናብቲ እቲ ንጉስ ዘለዎ ቦታ መንገዱ ኣቕንዐ ኣብ ኣደባባይ ደው ኢሉ ከዓ እቲ ንጉስ ዘምልኾ ጣዖት ከድሕኖ ከም ዘይኽእል ምድሓን ብጎይታና ኢየሱስ ክርስቶስ ምዃኑ መሃረ ናይ ሐዋርያትን ተኸተልትን ብምልኦም ስርሖም እዚ እዩ ነይሩ ናፍቶም ነገስታት እንዳኸዱ ናፍቶም ኣብ መራሕቲ ሃገር እንዳኸዱ መጀመርያ ዝጭንቆም ዝነበረ እቲ ካብ ዓቅሞም ብላዕሊ ዝኾነ ነገር ኩሉ እናወገዱ ነገር ግን ንዓኣቶም ድማ ወንጌል ኣምሂሮም ነቲ ህዝቢ እውን ወንጌል ኣምሂሮም ናይ ምልዋጥ ዓቕሚ ነይርዎም ማለት እዩ ናይ ሐዋርያት ግብሪ ንዚ እዩ ናይ ሐዋርያት ስራሕ እዚ እዩ ስለዚ ንጉስ ዱድያኖስ እቲ ቅዱስ ጊዮርጊስ ዘምሃሮ ንህዝቢ ዝማርኽን ዘሽብርን ኮይኑ ስለ ዝረኸቦ ምእንቲ ናብቲ ናቱ ኣምልኾ ጣዖት ከእትዎ ነቲ ንሱ ዘቆሞ ጣዖት እንተደኣ ሰጊዱ ክሽልሞን ክሾሞን ምዃኑ ደጋጊሙ ቃል ኣተወሉ እዚ እቶም ነገስታት ብዙሕ ግዜ ንኣብነት እቶም 3 መናእሰይ ንናቡከደነፆር ንሕና ነቲ ተምልኾ ዘለኻ ጣዖት ኣይነምልኽን ንሕና ሰማያዊ ኣምላኽ ኣለና እንዳበሉ ኣምልኮ እግዚአብሔር ንኽሰፍሕ ኣምልኮ ጣዖት ንኽጠፍእ ይገብሩ ከም ዝነበሩ ኣብ ዘመነ ሐዲስ ድማ ከም ቅዱስ ጊዮርጊስ ዝመሰሉ እንታይ ይገብረሉ ማለት እዩ ናይ ክርስትና እምነት ንኽሰፍሕ ሰባት ካብ ጣዖት ኣምልኮ ንኽወፁ ዝገብሩ ዝነበሩ ወይ ድማ ዘምህሩ ዝነበሩ ተጋደልቲ እዮም እዚ ተጋድሎም ሰባት ካብ ተፈላለየ ዓይነት ሽግራት ንኽወፁ ሰባት ካብ ተፈላለየ ሕማቕ ኣምልኮ ወፂኦም ንእግዚአብሔር ከምልኹ ንጎይታን ኢየሱስ ክርስቶስ እቲ ሰማያዊ ኣምላኽ እቲ ካብ ሰማያት ዝወረደ እቲ ካብ ድንግል ማርያም ተወልደ ሰው ኮይኑ ዓለም ዘድሓነ ጎይታ ንዑ እንታይ ይገብሩ ኩሉ ግዜ ንዑ ይሰብኩ ማለት ንዑ የሰምሩ ማለት እዩ ስለዚ እዚ ድማ ጣዖት ኣምልኮ ንኸምልኽ እዩ ዝስሕቦ ዘሎ መን ንጉስ ዱድያኖስ ማለት እዩ ቅዱስ ጊዮርጊስ ግና ዘህብትምን ዘድክን ዘድሕንን ዝቐትልን እቲ ሰማይን ምድርን ዝፈጠረ ሓደ እግዚአብሔር ኣምላኽ እዩ ስለዚ ንጣዖት ምምላኽ ሓዲኩም ብሓደ እግዚአብሔር እመኑ ኢሉ ንሓሳብ ንጉስ ነፀጎ ብዙሓት ካብቶም ህዝቢ ከዓ ነቲ ትምህርቱ ተቐቢሎም ካብ ኣምልኮ ጣዖት ናብ ኣምልኮተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቅ ተመለሱ ንጉስ ዱድያኖስ ዝሓሰቦ
ስለዘይሰለጦ ንቅዱስ ጊዮርጊስ ንክቀትሎ መደበ ንምንታይ ሓሳቡ ስለዘይሰመረሉ ሓሳቡ ስለዘይተቐበለ ትምህርቱ እምነቱ ናይ ሃዋርያት ስለ ዝኾነ ስለዚ ኣትናስያ ዝበሃል ጠንቋል ይፀዊዑ ዝቀትል መርዚ ኣቃሚሙ ብምድላው ንቅዱስ ጊዮርጊስ ከስትዮ ኣዘዞ ኣትናስያ ከም ዝተባሃሎ ኣዳልዩ ንቅዱስ ጊዮርጊስ ኣስተዮ ከምቲ ጎይታናን ኣምላኽናን መድሓይናን ኢየሱስ ክርስቶስ ነቶም ብስመይ ዝኣምኑ ብዙሕ ተኣምራት ክስዕቦም እዩ ዝቀትል መርዚ እኳ እንተሰተዩ ከቶ ኣይጎድኦምን እዩ ዝብል ቃል ኣብ ማርቆስ ወንጌል ምዕራፍ 16 ቁፅሪ 18 ስለ ዘሎ እምነት ንዘለዎ ዋላ እቲ መርዚ እንተሰተየ ኣይጎድኦን ማለት እዩ ንምንታይ እቲ መርዚ ናብ ዘይምዃን ዝልውጥ ኣብ ውሽጥኻ ዘሎ እምነት እዩ ተባኻ ዘሎ እምነት እዩ ስለዚ ከምዚ ዝብል ቃል ስለ ዘሎ ቅዱስ ጊዮርጊስ እቲ ዝሰትዮ መርዚ ገለ እኳ ኣይጎድኦን እንዳጠራጠረ ስት እንድሕር ኮይኑ ከጥፎ እዩ ነገር ግን ኣሚኑ እዚ ኣይጎድአንን ኢሉ ኣሚኑ ብውሽጡ ሰትዮ ግን ኣይጎድኦ ነዚ ተኣምራት እዚ ዝረኣዩ ህዝቢ ኣዝዮም ተገረሙ ብፍላይ ድማ እቲ ዝቀትል መርዚ ዘዳለወ መሰሪ ኣትናስያ ኣዝዩ ተገረመ ነቲ ናይ ጥንቆላ ስርሑ ገዲፉ ብክርስቶስ ኣሚኑ ድማ ተጠመቀ ኣብታ ግዜቲኣ ድማ ምስ ካልኦት 3700 ሰባት ብሰማዕትነት ሓለፉ ኣክሊል ሰማዕት ተቀበለ ንቅዱስ ጊዮርጊስ ድማ ብሓፂን መጋዝ ተሃሪሩ ክቅተል እቲ ንጉስ ኣዘዘ ቅዱስ ጊዮርጊስ ዋላ እኳ ብመጋዝ ተመጊዙ እንተሞተ ጎይታናን መድሓኒናን ኢየሱስ ክርስቶስ ግና ሽዑ ንሽዑ ኣተስኦ ኣይፀንሐን ካብ ሞት ምስ ተስአ ክሰብኽ ጀመረ ተመልከቱ እቲ ዝገብሮ ናይ ጥፍኣት ሓይሊ ቅዱስ ጊዮርጊስ 7 ግዜ ሞይቱ 7 ግዜ ተስአ እዩ ቅዱስ ጊዮርጊስ ስብከተ ወንጌል ብምቕፃል ሰባ ነገስታት ኣብ ዝተኣከቡሉ ኣደባባይ ብትብዓት ደው ኢሉ መሃረ እቶም ነገስታት ከዓ ነቲ ኮፍ ኢሎምሉ ዘለዉ መናብር ኣጠጢዑ ከርእዮም ሓተትዎ ቅዱስ ጊዮርጊስ ድማ ጸሎት ገይሩ ነተን ኮፍ ኢሎምዎን ዝነበሩ መናብርት ከም ዘጥዐ ገበረ እንተኾነ እዞም ሰብኣ ነገስታት ተኣምራቱ ሪኦም ኣብ ክንዲ ዝኣምኑ ሓፂን ኣብ ሓዊ ኣርሲኖም በቲ ሓፂን ድሕሪ ምሕራር ንስጉኡ ጥሒኖም ኣብ ደብረ ይድራስ ዝተባሃለ ጎቦ ብንፋስ ከም ዝብተን ወይ ድማ ከም ዝዝሮ ገበሩ ተመልከቱ ናይዞም ነገስታት ጭከና ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግና ካብ ሞት ኣተሲኡ ንሱ እውን ስብከተ ወንጌል ቀጸለ እዞም ነገስታት በቲ ዝኾነ እናተገረሙ ሞት ሰብ ኣተሲኢኻ እንተ ኣርኢኻና በቲ ናትካ ኣምላኽ ክንኣምን ኢና ድማ ንበልዎ ቅዱስ ጊዮርጊስ ከዓ ጸልዩ ሞይቶም ዝነበሩ ሰብኡት ኣንስትን ኣተስአ ብዙሓት እውን ብጎይታና ኢየሱስ ክርስቶስ ኣሚኖም ብሰማዕትነት ክሓልፉ ከለው ካብ ጽሩይ ስርናይ ክርዳደ ይስኣንን ከም ዝበሃል ልቦም ዘትረሩ ሓደ ሰባት እዚ ዝተገብረ ተኣምራት ምትሃት እዩ እምበር ሓቂ ኣይኮነን እናበሉ ነንባዕሎም ተጋግዮም ንኻልኦት እውን ዕንቅፋት ይኾኑ ነበሩ ይብል እዚ ኩሉ ብክርስቶስ ንዝኣመነ ኩሉ ይኾነሉ እዩ ብክርስቶስ ዝኣመኑ ሃዋርያት እዚ ተግባር እዚ ይፍጽሙ ነይሮም ምክንያቱም ጎይታና ኣምላኽና መድሓኒና ኢየሱስ ክርስቶስ ቃል ስለ ዝኣተወሎም ማለት እዩ ካብ ዕለታት ሓደ መዓልቲ ድማ ንቅዱስ ጊዮርጊስ ናብ ገዛ ሓንቲ ድኻ ሰበይቲ ወሲዶም ኣብ ዓምዲ ገዛ ኣሲሮም ወኸዱ እዛ ድኻ ሰበይቲ ዝብላዕ ህብስቲ ክትልምነሉ ምስ ከደት መላክ እግዚአብሔር ካብ ኩሉ ዝበልጽ ሰማያዊ ምግቢ
ሒዝሉ መፀ ቅዱስ ጊዮርጊስ ድሕሪ ምምጋቡ ጸለየ እሞ እታ ተኣሲሩላ ዘላ ዓምዲ ለምሊማ ጠጢዓ ቆፅሊ ብምውፃእ ዓባይ ኦም ኮነት። እታ ድኻ ሰበይቲ ነዚ መኣድን ነዛ ዝጠጥዐት ዓምድን ርእያ ኣዝያ ተገረመት። እቲ ጸማም ዓባስን ዕውርን ወዳ ድማ ብቅዱስ ጊዮርጊስ ሓወየላ። ወዳ ሓሚሙ ዝነበረ ንክንደይ ዘመናት ኣይዛረብ ኣይሰምዕ ዝነበረ ቅዱስ ጊዮርጊስ ድማ ብጸሎት ተሪሽኑላ ማለት እዩ። እዚ ኩሉ እግዚኣብሔር ነቶም ቅዱሳን ነቶም ሰማይታት ነቶም ሓዋርያት እዚ ኩሉ ዝገብረሎም ዘሎ እንታይ እዩ? ናይቶም ሰባት ክብሪ ንክግለጽ ዘይኮነስ ናይ እግዚኣብሔር ክብሪ ንክግለጽ ናይ ኢየሱስ ክርስቶስ ሽም ንክገንን ሰባት ድማ ካፍቲ ኣምልኮ ጣዖት ወፂኦም ናብ ኣምልኮ እግዚኣብሔር ንኽኣቱ እዩ ዋና ዓላማ። ንጉስ ዱድያኖስ ነዚ ዜና እዚ ምስ ሰምዐ ከምኡ እውን በታ ዓዲ ክሓልፍ እንከሎ እታ ዝጠጥዐት ዓምዲ ቅዱስ ጊዮርጊስ ከም ዘጠጥዓ ምስ ፈለጠ ኣዝዩ ጎሃየን ተበሳጨወን። ካብ ዝተኣሰረሉ ቦታ ኣምፂኦም ንክገርፍዎ ሓሻኽሩ ኣዘዘ። ንሳቶም ከዓ ካብቲ ዝተኣሰረሉ ቦታ ኣውፂኦም ኣብ ዓውዲ ከም እኽሊ ብእግሪ ብዕራይ ከም ዝኸይድ ገይሮም ክሳዕ ዝመውት ብበትሪ ከትከትዎ። እንተኾነ ግና ሓይሊ እግዚኣብሔር ስለይተፈልዮ ካብ ሞት ተስዩ ስብከቱ ቀጸለ። ተመልከቱ፣ ንጉስ ዱድያኖስ ናይ ክፍኣት መደብ ሓንፂፁ ብዝተፈላለየ መገዲ ክቐትሎ ቅዱስ ጊዮርጊስ ከዓ ብሓይሊ እግዚኣብሔር ካብ ሞት ክትስእ ተረባረቡ። ንጉስ ዱድያኖስ ከም ናይ መወዳእታ ስጉምቲ ንጓሉ ኣመርዒው ናብ ንግስነት ክመልሶ መዲቡ። ንቅዱስ ጊዮርጊስ ሓተቶ ቅዱስ ጊዮርጊስ እዚ ዕድመ እዚ ኣብ ውሽጢ ቤተሰብ ዱድያኖስ ቃል እግዚኣብሔር ንምስትምሃር ጽቡቕ ኣጋጣሚ ኮይኑ ስለ ዝረኸቦ ነቲ ናይ መርዓ ሕቶ ከም ዝተቐበሎ መሲሉ ብምእታው ስብከቱ ቀጸለ። ካብ ጣዕሚ ትምህርቱ ዝተለዓለ ሰበይቲ ዱድያኖስ ብስም ክርስቶስ ኣሚና ተጠመቐት። ንጉስ ዱድያኖስ ኩነታት ሰበይቲ ምስ ፈለጠ ከም እትስየፍ ገበረ። በዚ ከዓ ኣኽሊል ሰማዕትነት ንምጉንጻፍ በቕዐት። ድሕርዚ ናይ ቀረባ ኣማኸርቱ ሰብዓ ነገስታት ናብኡ ኣምፂኦም ቅዱስ ጊዮርጊስ ብሰይፊ ክሳዱ ክቆረፅ ኣለዎ ኢሎም ሓሳብ ኣቕረብሉ። ቅዱስ ጊዮርጊስ ነዚ ዜና እዚ ምስ ሰምዐ ኣዝዩ ተሓጎሰ። ንምንታይ? ሰማዕትነት ክቅበል ስለ ዝኾነ ማለት እዩ። ሃዋርያው ቅዱስ ጳውሎስ ንዓይ ህይወት ማለት ክርስቶስ ምሟት ከዓ ረብሓይ እዩ ዝሕሸኒ ስለ ዝኾነ ግና ካብዚ ተፈልየ ምስ ክርስቶስ ክኸውን ሓረርታ እዩ ከም ዝበላ ፊልጵስዩስ ምዕራፍ 1:21 ቅዱስ ጊዮርጊስ ትረት ልቡና ናይዞም ሰብዓ ነገስታት ርእዩ ካብ ሰማይ ሓዊ ወሪዱ ከጥፍኦም ምስ ጸለየ ካብ ሰማይ ሓዊ ወሪዱ ነቶም ሰብዓ ነገስታት ምስ ሰራዊቶም ኣጥፍኦም። ጎይታና መድሓኒና ኢየሱስ ክርስቶስ ንቅዱስ ጊዮርጊስ ተገሊጹ ስምካ ፀዊዑ ዝለመነ ብስምካ ቤተ ክርስቲያን ዝሃነፀ ዝኽርኻ ዝገበረ ብስምካ ንዝጠመየን ዝዓንገለ ንዝጠመዩን ዘስተየ ክምሕረልካ እየ ንዝገበሮ ሓጢኣት እውን ክድምሰሉ እየ ነቲ ሓጢኣተኛ ሰብ ማለት እዩ። ከምኡ እውን ብባሕሪ ኮነ ብምድሪ እናተጓዓዙ ሽግር ምስ ኣጓንፎም ስምካ ፀዊዖም እንተለመኑ ቀልጢፈ ክረድኦም እየ እናበለ ቃል ኪዳን ምስ ኣተወሉ ናብ ሰማይ ዓረገ። እግዚአብሔር ኩሉ ግዜ ኪዳን ይኣቱ እዩ። ኪዳን ማለት ውዕሊ ስምዕነት ማለት እዩ። ኣብ መዝሙር 86 ኪዳነ ተካየድኩ ምስለ ህሩያን እየ ዝብለሎ ምስቶም ዝሓረኽዎም ኪዳነ ይገበርኩ ቃል ኣተኩሎም። ድሕርዚ ቅዱስ ጊዮርጊስ 3 ግዜ ሞይቱ ተንሲኡ 7 ዓመት ተጋዲሉ ኣብ 27 ዓመት ዕድሚኡ ዓርቢ መዓልቲ ብ23 ሚያዝያ 304 ዓመተ ምህረት ክሳዱ ብሰይፍ ተቆሪፁ ብሰማዕትነት ሓለፈ። ዓስቢ ተጋድሉ ድማ 7 ኣክሊላት ክብሪ ካብ ሰማይ ወረደሉ። እቶም ምእመናንን ምእምናትን ከዓ
ንስጉኡ ናብ ልዳ ትበሃል ዓዲ ወሲዶም ብክብሪ ኣቐመጥዎ። በረከቱ ንዘለዓለም ምሳና ትንበር ኣሜን። እዙይ ሚያዝያ 23 ዝንበብ ናይ ቅዱስ ጊዮርጊስ ታሪክ እዩ። ኣብ ስንክሳር ዝበሃል መፅሓፍ ስንክሳር ዝበሃል መፅሓፍ ናይ ኩሎም ቅዱሳን በብዕለቱ ዘለው በብዕለቱ ዝሓለፉ ብምልኦም ኣብቲ መፅሓፈ ስንክሳር ኣሎ እዩ። ኣብኡ ከይድና ግዜ ክረክብ ተለና ተንቢብናዮ ናይ ኩሎም ሰማዕታት ናይ ኩሎም ቅዱሳን ከመይ ገይሮም ከም ዝሓለፉ ሂወቶም ንእግዚኣብሔር ከም ዝሃቡ ዝገልፅ ኢና ንረክብ ማለት እዩ። ስለዚ ዝተኸበርኩም ናይ እግዚኣብሔር ቤተሰብ ቅዱሳን ክንዝክር እንከለና ሐዋርያት ክንዝክር እንከለና ከምቲ ኣብቲ ወንጌል ንመሃሮ ቅዱሳን ምእንቲ ክብሪ እግዚኣብሔር ኢሎም እዮም ሓሊፎም ንዓኣቶም ኩሉ ግዜ ንዝክሮም ማለት እዩ። ንዝክሮም ንምንታይ ስለ ስመ ኢሉ ኣባይቲ ኮነ ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ገሩህ ዝሓደገ ሚእቲ ክዓበት ክረክብ እዩ መንግስቲ እግዚኣብሔር እውን ክወርስ እዩ ዝብል ስለ ዘሎ ማለት እዩ። ቅዱሳን ብዙሕ ግዜ ሰባት ይግረሙ እዮም ከመይ ገይሮም እዮም ቅዱሳን ከመይ ገይሮም እዮም ሰማዕታት ዝኩሉ ተኣምራት ዝገብሩ ይብሉ ማለት እዩ። እዙይ ግን መን ይህብዎም እንተኢልና ኣምላኽና እግዚኣብሔር ይህብዎም። ጎይታና ኣምላኽና መድሓኒና ኢየሱስ ክርስቶስ ስልጣን ይህብዎም። ንምንታይ ብኡ ስለ ዝኣመኑ ማለት እዩ። ነዚ እዩ ኣብ ዮሃንስ ወንጌል ምዕራፍ 14 ቁፅሪ 12 እቲ በኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ ብለኩም ኣለኹ ኢሉና። ስለዚ ክገርመና ይግባእ። ስለዚ እዞም ተጋድልቲ እዚኦም ኩሉ ግዜ ክንዝክሮም እንተለና ምእንቲ መን ኢሎም እዮም ተጋዲዶም? ምእንቲ ሰማያዊት ክብሪ ምእንቲ ክብረ ወንጌል። ስለዚ ኩሉ ግዜ እግዚኣብሔር ናይዞም ሰማዕታት እግዚኣብሔር ናይዞም ቅዱሳን ድምፂ ዝሰምዕ ኣምላኽ እዩ ብግብሪ ስለ ዝመሰልዎ። ነዚ ቅዱስ ያዕቆብ ምዕራፍ 5 ቁፅሪ 17 ጸሎት ጻድቕ ብግብራ ብዙሕ እያ ተስልጥ። ተመልከቱ። ጸሎት ቅዱሳን ጸሎት ሰማዕታት ብግብራ ብዙሕ እያ ተስልጥ። ሓደ ሓደ ወገናት ቅዱሳን እኮ ሰባት እኳ እዮም ሰማዕታት እኮ ሰባት እኳ እዮም ይብሉና። እዎ ሰባት እዮም ኣማልክቲ እዮም የበልናን እኮ ሕና እውን ሰባት እዮም ከማና ደቂ 9 ወርሒ 5 መዓልቲ። ነገር ግን ንእግዚኣብሔር ብመገዲ ስለ ዝመሰልዎ እዩ። ኣብዚ ነግረና ኣሎ መፅሓፍ ንባዕሉ ኤልያስ ከማና ድኻም ዘለዎ ሰብ እዩ። ድኻም ዘለዎ ሰብ ነይሩ። ነገር ግን ተኣምራት ይገብር ነይሩ። እንታይ ዓይነት ተኣምራት? ዝናብ ከይዘንብ ጸልዩ 3 ዓመትን 6 ወርሕን ንተፈጥሮ ኣጊዱ እዩ ወይ ድማ ንሰማይ ለጊምዎ እዩ ማይ ዘነበ። ብድሕሪ ድማ ጸልዩ እንደገና ማይ ዘኒቡ። ንምንታይ? ብናይ ባዕሎም ስልጣን ኣይኮነን ብናይ ባዕሎም ሓይሊ ኣይኮነን ንብል ዘለና ብናይ እግዚኣብሔር ሓይሊ። ኣምላኽና መድሓኒና ኢየሱስ ክርስቶስ ግን ኣምላኽ ስለ ዝኾነ ፈጣሪ ዓለማት ኣምፃይ ዓለማት ስለ ዝኾነ ንሱ ብናይ ባዕሉ ስልጣን እዩ። ብናይ ባዕሉ ስልጣን ዝኩሉ ይገብሮ። ቅዱሳን ግን ዝገብርዎ ብምንታይ እዩ? ብናይ ክርስቶስ ሓይሊ። ካልኣይ ጢሞቴዎስ ንድገማ ተቃልሞ ቅዱስ ጳውሎስ እንታይ እዩ ዝብል ዘሎ? ቅዱስ ጊዮርጊስ ታሪኹ ክንሰምዕ እንተለና ክነንብብ እንተለና ቅዱሳን ብምልኦም ዝገበርዎ ተጋድሎ ክርኢ እንተለና ንሕና እውን ከምቶም ቅዱሳን ብግብሪ ክንመስሎም እዩ።
ካልእ ኣይኮነን ከምኣቶም ንኽንከውን እዩ ኣብ ዓለም ውሽጢ እንዳሃለና ተጋድሎ ኣለና ኣብቲ ሽዑ ዝነበረ ምግዳል ጣዖት ምስ ዘምልኹ እዩ ዝርአ ነገር ጠጠው ኣቢሎም ነዚ የምልኽዎ ዝብሉ እዮም ሎሚ ከም ጣዖት ኮይኑ ንዓና ካስግደና ዝምክር ዘሎ እንታይ እዩ ገንዘብ እዩ ገንዘብ ጣዖት ይኾነና ጉልበት ጣዖት ይኾነና ተፈላለየ ዓይነት ንሕና ቅድሚ ክርስቶስ ቅድሚ እግዚኣብሔር ንህቦ ነገር ጣዖት እዩ ካብኡ ኢና ክንጋደል ዘለና ዓለም ኩሉ ግዜ ንዓና ንኸይተታለለና ምግዳል ኣለና ማለት እዩ ስለዚ ቅዱስ ጊዮርጊስ ሰማዕትነት ተቐቢሉ ክንብል እንተለና ንሕና እውን ንቕበሎ ሰማዕትነት ኣሎ ኣብ ዘመንና ዓለም ሎሚ ከመይ እያ ትኸድ ዘላ ካብቲ ናይ ዓለም ትምኒት እንድሕረ ምኒጥና ኮይንና እዙይ ሰማዕትነት እዩ መናእሰይ ናይ መናእሰይ ጾር ወይ ድማ ናይ መናእሰይ ፈተና እንታይ እዩ እንተኢልና ዝሙት እዩ ኣብ ግዜ ንእስነት ካብ ናይ ዝሙት ሓጢኣት እንድሕር ደኣ ወፂና ብመገዲ እግዚኣብሔር ንኸድ ኮይንና እዙይ ሰማዕትነት እዩ ንዓበይቲ ንሽማግለታት ድማ ጾሮም እንታይ እዩ እንተኢልና ወይ ድማ ፈተንኦም እንታይ እዩ እንተኢልና ገንዘብ ምፍታው እዩ ምክንያቱም ድሕሪ ሕዚ ጉልበት ረኺብና ክንሰርሕ ኢና ስለ ዘይብሉ ኩሉ ነገር ንምጥረቃም እዮም ዝሓዙ ገንዘብ ምጥረቃም ሃብቲ ምጥረቃም ኩሉ ነገር ማለት እዩ ከም ጣዖት የምልኽዎ ድሓር ግን እዙይ ምንም ማለት ኣይኮነን ንኻሊእ እውን ክነካፍል ኣለና ንተፀገሞም እውን ክንህብ ኣለና እንድሕሪዶም ካብቲ ፈተና እዙይ ድሒኖም ኣሎ ማለት እዩ ካህናት ድማ ፈተና ኣለዎም ፈተኖም እንታይ እዩ ትዕቢት እዩ ንሕና ከማና ዝመሰለ ፈላጥ የለን ከማና ዝመሰለ ሊቅ የለን እንድሕር ዝብል ኮይኑ እዙይ ፈተና እዩ ፈላጥ እግዚኣብሔር እዩ ሊቅ እግዚኣብሔር እዩ ነገር ግን ንሕና እግዚኣብሔር ብዝሃበና ታንሽተይ ነገር ሒዝና ኣለና ማለት እዩ ስለዚ ናብ ቅዱስ ጳውሎስ ንኸይድ እሞ ብዛዕባ ሰማዕትነት ክዛረብ ከሎ ቅዱስ ጳውሎስ እንታይ እዩ ዝብል ኣብ ካልኣይ ጢሞቴዎስ ኣብ ዝፀሓፎ መልእኽቲ ነቶም ሰማዕታት ጥራሕ እውን ኣይኮነን ንሕና እውን ብሰማዕትነት ከም ንሓልፍ እዩ ዝገልጽ ቅዱስ ጳውሎስ እቲ ኣክሊል ነቶም ቅዱሳን ጥራሕ ተዋሂብዎም ዝተርፈ ኣይኮነን ንሕና እውን እንረኽቦ ኣክሊል ኣለና እዩ ዝብለና ቅዱስ ጳውሎስ ኣብ መልእኽቱ ማለት እዩ ስለዚ እቲ ሰማዕትነት ንዓይ ጥራሕ እውን ዘይኮነስ ነቶም ብእምነት ዝመስሉኒ እንኮላይ ንዓኣቶም እዩ እንዳበለ ንቅዱስ ጢሞቴዎስ ኣብ ዝለኣኾ መልእኽቱ ይገልጸልና ቅዱስ ጳውሎስ ማለት እዩ ስለዚ ንሕና ሎሚ ናይ ቅዱስ ጊዮርጊስ ታሪክ ተሪክና ምኻድ ዘይኮነስ ሎሚ ከኣነ እንታይ እዩ እኒሄ ፈተናይ ሎሚ ከኣነ እንታይ ዓይነት ሽግር እንታይ ዓይነት ፀገም እንታይ ዓይነት ጉድለት እዩ ዘለኒ ካብ ጉድለተይ ድማ እንተኣሪመ ከመይ እየ ክኸድ ዘለኒ ዝብል ብቃሉ እዩ ዝነግረና ቅዱስ ጳውሎስ ማለት እዩ ምዕራፍ 4 ካብ ቁፅሪ 7 ጀሚሩ ሓቢርና ክነንብቦ ኢና እሺ ካብ ቁፅሪ 6 ጀሚሩ እንታይ ይብል ኣሎ ካልኣይ ጢሞቴዎስ ምዕራፍ 4 ኣነስ ድሮ ሰማዕት ክኸውን ቀሪበ ኣለኹ ይብል ቅዱስ ጳውሎስ መዓልቲ ሕልፈተይ በፂሓ እያ ሰናይ ገድሊ ተጋዲለ ነታ ጉያ እውን ፈፂመ ነታ እምነት እውን ሓልየ እየ
ደጊም እቲ ቅኑዕ ፈራዲ ዝኾነ ጎይታ በታ መወዳእታ መዓልቲ ብመወዳእታ መዓልቲ እቲኣ ዝህበኒ ኣኽሊል ጽድቂ ተዳልዩለ ኣሎ እዙይ ትዋና ዝኹሉ ተጋዲድካስ እንታይ ኢኻ ትረክብ እንታይ ኣሎ ኣክሊል ጽድቅ ኣክሊል ጽድቅ ቅዱስ ጊዮርጊስ እኮ 7 ኣክሊል ተዳልዩሉ ነይሩ ተመልከቱ ነቲ ዝገበሮ ተጋድሎ ማለት እዩ ኣብቶም ቅድሚ ነገስታት ኣብቶም ቅድሚ መሳፍንት ኣብቶም ቅድሚ ሓያላት ዝበሃሉ ዝገብሮ ዝነበረ ብድፍረት እግዚአብሔር ግን ምስ ስለ ዘሎ ኩሉ ግዜ ይሕልፎ ነይሩ ማለት እዩ ስለዚ ኣክሊል ጽድቅ ተዳልዩለ ኣሎ እዚ እውን ንበይነይ ኣይኮነን ተመልከቱ ናባና ኸ ይምጸሎ ንበይነይ ኣይኮነን ነቶም ናቱ ምምጻእ ዝፈቱ ኩሎም እምበር ንመን ማለት እዩ ንኹላትና ማለት እዩ ቅዱስ ጊዮርጊስ ቅዱስ ጳውሎስ ናይ መወዳእታ መዓልቲ ኣኺላ ኣላ ብሰማዕትነት ይሓልፍ ኣለኹ ነገር ግን ኣክሊል ተዳልየለ ኣሎ ክብል እንከሎ እዚ ኣክሊል እዚ ግን ንዓይ ጥራሕ እውን ኣይኮነን እቶም ንዓይ ዝመስሉ ቅዱሳን እቶም ንዓይ ዝመስሉ ሃዋርያት እቶም ንዓይ ዝመስሉ ናይ እግዚአብሔር ሰባት ቅዱሳን ብምልኦም ኩልና ብሰማዕትነት እንድሕር ሓሊፍና ኮይና ሰማዕትነት በብግዚኡ ናይ ዓርሱ ዝኸኣለ ስያሜ ኣለዎ ማለት እዩ ንሕና እውን ብተጋድሎ ንሓልፈሉ ህይወት እኒሄ ማለት እዩ ኣብ ናብራና ኣብ ሓዳርና ውሽጢ እቲ ሓዳር ንሱ ፀገም ተጋጠሞ ክፋእ ተጋጠሞ ሽግር ተጋጠሞ ነገር ግን እንዳተጸመምና ክሓልፍ እዩ እንዳበልና እቲ ሓዳር ንሱ ዓቂብና እቶም ቆልዑ እውን ኣዕቢና ናብ ዝብጻሕ ቦታ እንድሕር በፂሕና ኮይና እዩ ሰማዕትነት እዩ ኣብ ሃይማኖት ክንነብር እንከለና ኣብ ዙርያና ብምሉኡ ዝተፈላለዩ እምነት ተካይዱ ናብ ዝተፈላለዩ ዓይነት ሓጢያት እንተኣተው ንሕና ግን ከምቶም ቅዱሳን ዓርስና ቀዲስና ዓርስና ንጽህና እንድሕር ሓሊና ኮይና እዙይ ሰማዕትነት እዩ እንኖህ ክንርኢ እንከለና ኖህን ምስ ቤተሰቡ ንምንታይ ድሒኑ ኖህን ቤተሰቡን እኮ ኣብቲ ሽዑ ዝነበረ ሰማዕትነት እንታይ ነይሩ ዓለም ብዝሙት ሓጢያት ወዲቓ እንዳሃለወት ኣብ ዙርይኡ ዘለው ብሙሉኦም ብሓጢያት ወዲቆም እንዳሃለው ኖህን ቤተሰቡን ግን 8 ነፍሳት ኣብታ መርከብ ኣትዮም ድሒኖም ንምንታይ ኣብቲ ዙርዮም ዝነበሩ ሓጢያት ኩሉ ገዲፎ ብሰማዕትነት ይሓልፉ ንሱ ሰማዕትነት ማለት ሎጥን ቤተሰቡን ንምንታይ እዮም ድሒኖም ብሎጥ ግዜ እኮ እቲ ኣብዚ ዘለናዮ እዋን ሕማቅ ኣሰካፊ ዝበሃል ሓጢያት ግብረ ሰዶም ተጀመረሉ እዋን ኮይኑ ነይሩ ነገር ግን ሎጥን ቤተሰቡን ብሰማዕትነት እዮም ሓሊፎም እንታይ ዓይነት ሰማዕትነት ነይሩ እቶም ኣብ ዙርዮም ዘለው ዝገብርዎ ዝነበሩ ሓጢያት ዘይገበሩ ዓርሶም ኣይሶሌትድ ገይሮም ማለት እዩ ካብ ሓጢያት ኩሉ ሓዲጎም ርሒቆም ኣብቲ ዓለም እዮም ዝኒሄው እቶም ጎራብቶም እኮ ተፈላለዩ ሓጢያት እዮም ዝሰርሑ ንሳቶም ግን እዙይ ናህና ኣይኮነን ኢሎም እዙይ ክርስትና ማለት ንሕና እውን ኣብ ዙርያና ሰባት ዝተፈላለዩ ዓይነት ሓጢያት ናብ ሓጢያት ክወድቁ እንከለው ሰባት ብዝተፈላለየ መልክዕ ክበኣሱ እንከለው ካብ ክርስትና እምነት ክርሕቁ እንከለው እዙይ ንዓና ጸያፍ እዩ ንሕና ብቂም ብበቀል ክንነብር ኣይንኽእልን እዙይ ንዓና ጸያፍ እዩ ይኾነናን ኢልና ብቅድስና ወይ ድማ ብይቅርታ ነብር እንድሕር ኮይና እዙይ ሰማዕትነት እዩ ስለዚ ሰማዕትነት ክንብል እንከለና ብሓደ ነገር ይኮንና ንሪኦ በብዘመኑ ዝተፈላለዩ ዓይነት ብሰማዕትነት ንሓልፈሉ ኩነታት ኣሎ ማለት እዩ ዓርስና ብቅድስና እንድሕር ንሓልፍ ኮይና እዚ እዩ ሰናየ ገድለ ተጋደልኩ በድርየኒ ፈጸምኩ ወሃይማኖተኒ ኣቀብኩ እምነተይ እውን ሓልየ ኣለኹ ኩሉ ነገር በቃ እዙይ እምነተይ ይፈቅደለይ
ሓጢኣት እምነተይ ይፈቅደለይን ሓሜት እምነተይ ይፈቅደለይን ዝሙት ሃይማኖተይ ይፈቅደለይን ጭካኔ ሃይማኖተይ ይፈቅደለይን በቃ ዝተፈላለዩ ዓይነት ሓጢኣት ካብዚ ኩሉ ንርሕቕ እንድሕር ኮይና ንሕና ሰማዕትነትና ንኸፍል ዘለና ስለዚ ቅዱስ ጊዮርጊስ ክነድዕል ከለና ብሰማዕትነት ዝሓለፈ ነገር ግን ሰማያዊ ክብሪ ዝተቐበለ ናይ እግዚኣብሔር ኣገልጋሊ ቅዱስ ጊዮርጊስ ስለዚ ንሕና እውን ልክዕ ከም ቅዱስ ጊዮርጊስ እንሆ ኩሉ ነገር ሓዲግና ኣብ ህይወትና ውሽጢ ተፈላለየ ዓይነት ተፈላለየ ሽግር ተፈላለየ ፀገም እንተሃለወና ነቲ ፀገም ንሱ ሰጊርና ንኸንድሕር ኮይና ሰማዕታት ኢና ማለት እዩ ነዚ እዩ ከመስግኖም እንከሎ ቅዱስ ጳውሎስ ኣብ ገዛኹም ክትከዱ ተለኹም እዚ ኣንብብዋ ኢኹም ዕብራውያን ምዕራፍ 11 ብሙሉእ ኣንብብዋ ዕብራውያን 11 ቅዱስ ጳውሎስ ዝፀሓፎ መልእኽቲ ናብ ዕብራውያን ምዕራፍ 11 ብሙሉእ ክተንብቦ ተለኹም በቃ እዚ ዝነግረና በቃ ቅዱሳን ከመይ ገይሮም ከም ዝሓለፉ እንታይ እዩ ዝብለና ንሳቶም ኢሉ ብእምነት ንመንግስታት ሰዓሩ ከም ንቅዱስ ጊዮርጊስ ማለት እዩ ጽድቂ ገበሩ ነቲ ተስፋ እተገብረሉ ረኸቡ ኣፍ ኣናብስት ዓፀው ንዳንኤል እኮ ናፍቲ ብጥሜት ብጣዕሚ ፀሚዩ ዘሎ ኣንበሳ ናብኡ እዮም ደርብዮም ነገር ግን ከእግዚኣብሔር ተኣዘዘ ኣንበሳ ግን እንታይ እዩ ዝገብር ነይሩ ንዳንኤል ክበልዖ ዝተሪፉ ንዳንኤል ይልሕሶ ነይሩ ኣይተኣዘዘን ንክበልዖ ይተኣዘዘን እዚ ዝገብር ዘሎ እንታይ እዩ ናይ ዳንኤል እምነት እዩ ንሓይሊ ሓወ ጥፍኡ መን ቶም ሰለስተ መናእሰይ ሰለስቱ ደቂቅ ካብ ስሕለት ኣስያፍ ድሓኑ ካብ ድኻም በርትዑ ኣብ ውግእ ሓየሉ እንጌድዮን ንሰራዊት ኣሕዛብ ኣሃደምዎም ይብል እሞ ብዳርባ እምኒ ተቐተሉ ብእምኒ ቀጥቂጦም ቀተልዎም ንቅዱስ ጳውሎስ ንቅዱስ እስጢፋኖስ ተመገዙ ብመጋስ ተፈተኑ ተሰይፎም ሞቱ ይብል እሞ ኣጎዛ ባጊዕን ዲኖጣልን ተኸዲኖም ዞሩ ሰኣኑ ፀበቦም ሓሳረ መከራ ፀገቡ ዓለም ንዓቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎድጓድን ምድሪ ኮለል በሉ ይብለና እዚኦም ኣሕሊፎም ሰማዕታት እዚኦም ኣሕሊፎም ንቅዱስ ጊዮርጊስ እዚኦም ኣሕሊፎም ንቅዱስ ጴጥሮስ ንቅዱስ ጳውሎስ ቅዱስ ቤተ ክርስቲያን እዚኣ ትዝክሮም እንታይ ስለ ዝገበሩ ብወንጌል እንዳምሃሩ ንወንጌል ክብሪ ክብሉ ንክርስቶስ ክብሪ ክብሉ ዓርሶም ኣሕሊፎም ስለ ዝሃቡ ወንጌል ኩሉ ግዜ ዋጋ ትኸፍል እያ መገዲ ክርስትና ስኡይ ከኣልጋ ባልጋ ኣይኮነን ወይ ድማን ሰጥ ዝበለ ሜዳ ኣይኮነን ብዙሕ ላዕሊ ታሕቲ ዘለዎ እዩ ስለዚ ዝተኸበርኩም ናይ እግዚኣብሔር ቤተሰብ ቅዱስ ጊዮርጊስ እንሆ ብሰማዕትነት ክሓልፍ ተሎ ሰናየ ገድለ ተጋደልኩ በድሬኒ ፈጸምኩ ወሃይማኖቴኒ ኣቀብኩ እንሆ ሰናይ ገድሊ ተጋዲለ ጉያይ ወዲኤ ነቲ እምነት እውን ሓሊሉና ሎሚ ጉያና ወዲና ዲና እንታይ ኢና ንገብር ዘለና ብናይ ክርስትና እምነት ኢና ንጎይ ዘለና ወይስ ነቲ ምድራዊ ህይወትና ጥራሕ ኢና ንጎይ ዘለና ንመንፈሳዊ ህይወትና እውን ክንጎይ ኣለና ንመንፈሳዊ ክብሪ ንክብሪ እግዚኣብሔር ስለዚ ብመንፈሳዊ ጉያ ጎይና ብመገዲ እግዚኣብሔር ከድና ትንሳኤ እንተኾነ ዋላ ንእግዚኣብሔር ንህቦ ልክዕ ከም ተፍትፆም ግዜ ትፀሎት ግዜ ዝነበርና ይኹም ክቅፅል ኣለና ስለዚ ቁፅርኩም ጉድል ኢላ ኣሎ ማዓንቲ 20 በፂሕኩም ኣለኹም ስለዚ ክንውስኽ ኣለና እና ኩሉ ግዜ ቃል ኣምላኽ ክንሃርፍ ክንክድ ኣለና ስለዚ ኣምላክ ቅዱስ ጊዮርጊስ ንኩልና ይሓለወና
ዘምሃረና ዝመኸረና ናይ ኣቦታትና ኣምላኽ ክብርን ምስጋናን ንዕኡ ይኹኖ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይጽንሐልና። ስለ ሰማዕኹምኒ ይቕኒየለይ።